معراف سلسته سلزي أنا باولوس من تاخوم أهزاب ني يسوس كريستوس بمقلقال اسور زخونكو اسقل اللخو برقس بزعباتي أملاخ نتقمخوم زهابني ناي آقل قولة سقا سمعكمو اللخوم كم تاقد ديما بحاد سيرو صحيفة لكم زنباركو اكزي آبهير نتمستير برأي أفلت أني نتز أحافكو انتا دعان بيبكمو بزعبا مستير كريستوس زرلو النفلتات كتستو علوو تخلو إيخوم እዚ ከምቲ ሕጂ ነቶም ቅዱሳን ሐዋርያቱን ነቢያቱን በመንፈስ ቅዱስ ተገልጸሎም ነቶም ቀዳሞት ወለዶ ደቀ አዳም አይተገልጸሎምን እዚ ምስጢር እዚ ከዓ አህዛብ ሳላ ወንጌል ምስ እስራኤል ተማቀል ተርስቲ ናይ ሓደ ሰብነት አካል በክርስቶስ ኢየሱስ ከዓ መኻፍልቲ ተስፋ ከም ዝኾኑ እዩ አነ ከዓ በቲ አሰራርሓ ኃይሉ ዝተዓደለኒ ውህበት ጸጋ አምላኽ ናይ ዚ ወንጌል እዚ አገልጋሉ ኾንኩ ናኣይ ካብ ኵሎም ቅዱሳን ዝነኣስኩካ እንተኾንኩ ነቲ ዘይምርመር ሃብቲ ክርስቶስ ንህዛብ ክሰብኽ እዚ ጸጋ እዚ ተዋህበኒ እቲ ኻብ ዘለዓለም ኣብቲ ንዅሉ ዝፈጠረ ኣምላኽ ተሰዊሩ ዝነበረ ናይዚ ምስጢር እዚ ኣገልግሎት ከመይ ከም ምዃኑ ንዅሉ ሰብ ከብርሃሎም ተዋህበኒ እዚ ኸዓ ከምቲ ኣምላኽ ብክርስቶስ ኢየሱስ ጐይታና ገይሩ ዝፈጸሞ ዘለዓለማዊ ምኽሩ ነቲ ብዙሕ ዝዓይነቱ ጥበብ ኣምላኽ ብቤተ ክርስቲያን ገይሩ ነቶም ኣብ ሰማያት ዘለዉ ሊቃናትን ስልጣናትን ምእንቲ ከይፍልጦም ኢሉ እዩ ንሕና ኸዓ ብእኡ ማለት ብክርስቶስ ብምእማን ብትብዓትን ብእምነትን ምእንቲ ናብ ኣምላኽ ክንቀርብ ኢሉ እዩ ስለዚ በቲ ምእንታኹም ዝበጽሓኒ ጸበባ ክብርኹም ስለ ዝኾነ ብጸበባይ ከይትስልክዩ እልምነኩም ኣለኹ ምእንቲ እውን ኣብ ቅድምቲ ኣብ ሰማያት ኮነ ኣብ ምድሪ ዘሎ ኩሉ ፍጥረት ብእኡ ዝተፈጥረ ኣቦ እምብርከኽ ኣለኹ ከምቲ ብዝሒ ኽብሩ መንፈሱ ብውሽጢኹም ብሓይሊ ምእንቲ ኸይበርትዓኩም እጽል ኣለኹ ክርስቶስ ኣብ ልብኹም ብእምነት ምእንቲ ኺሓድር ኣብ ፍቕሪ ሱር ክትሰዱን ክትስረቱን ምስ ኵሎም ቅዱሳን ኮንኩም እውን ምክፋሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ምእንቲ ክትክእሉ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ድማ ክትፈልጥዋ ክሳብ ኵሉ ምልኣት ኣምላኽ ከዓ ምእንቲ ክትመልኡ እጽል ኣለኹ ሕጂ ኸዓ በቲ ኣብ ውሽጥና ዚዓይ ሓይሊ ገይሩ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ኺገብር ዚከኣሉ ኣምላኽ ካብ ዘለዓለም ንዘለዓለም ንዅሉ ወለዶታት ብቤተ ክርስቲያንን ብክርስቶስ ኢየሱስን ክብሪ ይኹኖ ኣሜን